እባ። ደሓን ድያ ሄለን ናብ ሸቓጥ ትመላለስ ዘላ? ዋ፣ ኣንቲ ሓቅኺ እኮ ኢኺ። ዋላ ኣነ ስቲል ሄለናስ ሕጂ መበል ካልኣይ ግዜ እኮ እያ ሸቓጥ ትኸይድ ዘላ። ባው! ያ ጀማዓት ልኬር፣ ንዓሪት ጥራይ ሒዛታ ከይትህሉ። እ? እቲ ተደቢረ ዝወልወልኮሲ ከተባላሽወለይ? ዎ፣ ኣነ ምዚኣ ኣይበልዕን እየ። እይ ተኾንካ፣ ተተስ ዝብላዕ ረኺብካስ ምብላዕ ክትኣቢ። ዋይ ዘይኮነ። ያቦ፣ ኣሞይ እኳ ምስ ውጻእ ዘለዎ ሰብ ከይትበልዕ እሞ ተጠንቀቕ፣ ከይትልክመኒ ኢላትኒ። ሓቁ ኣሎ። ዑስማን ድማ ከም ዝሓመመ ተፈሊጥካስ ንምንታይ ዘይሓበርካኒ? እዚ እኮ ቤት ቁርሲ እዩ። ኣብ ዝኾነ ኣኼባና ልዕሊ ኩሉ ጽሬትናን ጥዕናናን ክንሕሉ ከም ዘለና እንዳነገርኩስ። ያኻ፣ ኣነ ብግምት እየ ተዛሪበያ ሚካል። ማለክ ያኸ፣ ዘይነገረትኒ ንዓይ? መጽያ፣ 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 ኣታ ሱቕ በል፣ መጽያ፣ መጽያ። እይ ሓመይቲ፣ ክትምንጭቱኒ ከም ዝጸናሕኩም እኮ ነብሰይ ክነግረኒ ጸኒሑ እዩ። ዋ፣ ውጻእ ይምንጭት ጥራይ ዘይኮነ፣ ይቐርጽ፣ ይኸራትም እኮ። ሄለን፣ ተተጸጊእኪ ስለምንታይ ዘይተፍቅሪ? እዚ እኮ ቤት ቁርሲ እዩ። ዓማዊልን ሰራሕተኛታትን ክትልክሚ? እይ፣ ን2 ዓመት ክተፍቅድለይ ትኽእሊ ኢኺ? እም? ን2 ዓመት ዘፍቅድ ደኣ እንታይ ዲኺ ሓሚምኪ? ድኽነት ዝበሃል ዘይምሕር ሕማም ሓሚመ። ሄለን፣ ንሕና ንጻወት የለና። እታ ሓሚምኪ ኣፍቂድኪ ከይትብለኪ ኣላ። እሞ ኣነ ሕማም ዝበሃል የብለይን። ኣጥባተይ ጸባ መሊኦም ክቕንዝዉኒ ስለ ዝጸንሑ እየ ሸቓቕ ከይደ ክሓልቦም ጸኒሐ። እ? እንታይ ክትብል ዘለኺ? ነቲ ጻዕዳ ወርቅስ ኣብ ሸቓቕ ኣእቲኽዮ? ያኺ ማለክ ያኺ። እ? ካብ ሸቓቕ ትኽዕዮሲ ኣብ ኣፍ እዚ ዓቢ ቆልዓ ዘይትኽዕዮ ነይርኪ። ኣይትምረኸብኪ። ሓቂ ኣላ፣ ልክዕ ክፈቱ ማለት እያ። ኣብ ዓድና እታ በጊዕና ተሓሪሳ፣ ምስታ ዕየታ፣ ብማዕረ እኮ እየ ልክዕ ዝበልዕ። ኣይንላገጽ እሞ። ጸባ ጥባ ኣደ እኮ ኣብ ዓለም መወዳድርቲ ዘይብሉ ንህጻን እቲ ኣዝዩ ኣገዳሲ መግብን መድሃኒትን እዩ። ሓቅኺ ኣለኺ ለለ። እዚ ፈላጣት ፍጹም ክምስርሕዎ ማለት መተካእትኡ ክሰርሑ ዘይከኣሉ መግቢ ህጻንን እቲ ዝበለጸ ኣንቲባዮቲክን እኳ እዩ። ኣንቲባዮቲክ ትበልኹኸ? ህጻናት በዚ ንሕማም ተነቅፍቲ ዝኾንዎ ጸባ ጥባ ኣደ ተዘይህሉ 5% ይምዓበዩን እዩ ዝበሃል። ንስኺ ከኣሲ ከምዚ ዓይነት ትሕዝቶ ንዘለዎስ ኣብ ሸቓቕ ክትኩዕውዮ? እንታይ እሞ ክገብር? እንጀራ ሕሱም ኮይኑኒ። ጓለይ ትሕቲ ክብደት ብምዃና ብሕክምና ዝወሃባ ተወሳኺ መግቢ ንሱ ኣኽላ ኢለ ብግቡእ ኣየጥብባን እየ። ብኸምኡ እየ ከኣ ኣጥባተይ ጸባ መሊኦም ዝቕንዝዉኒ ዘለዉ። ሄለን፣ ብጣዕሚ ተጋጊኺ። ካብ ከምዚ ጌርኪ ብህይወት ጓልኪ ትጻወቲ፣ ስራሕ ምግዳፍ ዶ ይሕሸኪ? ኣሕ፣ እወይ ኣነ ጓለይ። ኣቦኣ ክሒድዋስ ኣነ ከኣ ብጥሜት ክቐትላ? በቃ ምስራሕ እኮ ከሊእኻኒ። ሕጂ ከ እንታይ ኢኻ ኾንካ? ኣታ ኣነ እንታይ ዘይከውን? ዓለም እሾኽ ከም ቅንፍዝ መትሓዚ ስኢነኒ። ቅንፍዝ ደቅኽስ ብኸመይ ጌርኪ ትሓቑፍዮም ዝተባህለት እኮ ከከም ገጾም እያ ኢላ። ዓለም ከኣ ንዘማርራ ስለ ትድንድኖ ርኢኻ ኣለኻ። ብካሶትን ብዝጋምቤቱ ዝኣትዋ እዩ ዘሕምቓን ዝብለካ ኣለኻ። እሞ ኣእዳወይን ኣእጋረይን ምሳኻ ስለ ዘሎ እኮ እየ ንዓኻ ጸዊዐካ። ሰብኣይ ደቁን ሰበይቱን ድሕር ደንዲኖሞ ጭንቀት ስለ ዝገብር ሓጋዚ ይጽውዕ። ኣታ ሕጂ ኸ እንታይ ኢኻ ኾንካ? እንታይ ጸገምካ? ኣነ ነታ ጓለይ ንዓኣ ከዕቢ ከርተት ኢለስ፣ ሕጂ ኸኣ ብወዳ ጎተት ክብል ተፈሪደታ። ከመይ፣ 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 ከመይ? እ? ኣነ ንወደይ 6 ወርሒ ስለ ዘጥበኽዎ፣ ሓኻይም ድማ ድሕሪ 6 ወርሒ መግቢ ክጅምር ይኽእል እዩ ስለ ዝበላኒ፣ መሓዙተይ ድማ፣ ቅርጽኺ ከይባላሾ ጡብ ምጥዋው ኣግድፍዮ ስለ ዝበላኒ፣ ሕጂ DMK ተዘይገዛእኻለይ ኢላ ነዛ ኮፍ ከሊኣትኒ። DMK፣ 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 እዛ DMK። እወይ፣ ኣነ ማለት DMK፣ DMK እንተበልኳስ እንታይ ደይን ኣለናኒ? እንታይ ኣለናኻ ንገረኒ። ብፍላይ እታ ኣስመረትሲ እንታይ ኮንካ ደኣ ተነኣእሶ? እ? DMK እኳ ኣብ ሜዳ ኣብ 1984 ዝተጀመረን ንኽንደይ ብሉጻት ደቂ ተጋደልትን ዘዕበየን ኢላስ ነዛ ክትጥሕረኒ። ዘይጭነቕ ዘይጨነቐካ። እንታይ ደኣ እሞ ክገብር? ትዕድልተይ እኮ እዩ። ስማዕ እስከ፣ ከምኡ ተዘይከውን ደኣ እሞ ንስኻ ብዕድመ ትመርሓኒ ከለኻ ኣነ ምበራሕኹ ገዲፈካ። ገዲመካ እኮ እየ በሪሐ ዘለኹ። ዝተገልበጠት ድስቲ መሲለ ዘለኹ። ወናኒ ዘይብሱል ሓንጎል ከኣ እባ ወስኸላ። መጻወቲ ስሱዕ ደለላ እባ ትሕሸኒ። መስፍን ንስኻ እባ ኣይትጽረፈኒ። ናይ ሰበይተይን ናይ ጓለይን፣ ሻሙጥ ዝኾነ መልሓስ ይእኸለኒ። ኣታ ሓሚ፣ ንዓይ ብዓቢ ጉዳይ እምበሪ ብቆሎ ጥጥቖ ጉዳያት ኣይትጸውዓኒ፣ ምሽ ኢለካ? ሕጂ ኸኣ ብዛዕባ እዚ ኣብ ኩሉ ድኳናት ዝርከብ DMK ክትጽውዓኒ? ጽባሕ ከኣ ሪሪ ግዝኣለይ ኢላትኒ ኢልካ ጸውዓኒ ኢኻ፣ እ? ፈኩስ ከም ሪሪ። መሳፍንቲ ኣይሓዝካንን እኮ። እታ ስቕ በል። ሎሚ ድየ ሒዘካ? ዘይሓዝካኒ? ጓለይን ሰበይተይን እኮ ንሕና ጥረምረ ናይ ዓድና እምበር፣ እዚ ሰሬላክ ዶ ጊጎዝ ዶ ዋላ ኒዶ ኣይበልነካን በሃልቲ እኮ እየን። እንታይ ሓቢጥወን? ጽጋብ ሓቢጥወን። ንሳተንሲ እዚ ናይ ዓድና ጥረምረ ናይ ፋብሪካ መስርሕ ዘይሓለፎ ኦርጋኒክ እዩ በሃልቲ እየን። ኣንታ ከመይ ኦርጋኒክ ዝቀጠነ ወደይ? ኣንታ ዋላ ንዓይ እውን ምስአን እዩ ዝቀጠነ። እቲ ሎካል ከ ከመይ ይሕረር? ሎካል DMK ደኣ ብ12 ጥረታት ብጣፍ፣ መሸላ፣ ባልዶንጓ፣ ዓዳጉራ፣ ዓይኒ ዓተር፣ ዓተር፣ ፉል፣ ዕፉን ብኡ ተሓዋዊሱ ዝተጥሓነ እዩ። ንሱ ጥሒንካ ኣምጻልና በሃልቲ እየን። ሓመድከ ራሕማን፣ ኣታ መፅረፊ ሰብኡት ከምኡ ክብላኻ ከለዋሲ ንዓኣተን ኣጥሕን፣ ልንቅጥ፣ ኣጉስጥ፣ በጥ ዘይተብለና። ኣታ እዚ ቀደም ብጎበዝ እዩ ሓሊፉ። ሕጂ ደኣ ኣስመረት ደቃን ኩሉ ነገራን ምስ ኣኸለት ኣይተቐያይርናን ዲና? ሕጂ ደኣ ሽንኳይ ዶ ወስ ኢላትንሲ፣ ሓንቲ ሻው እንተ ኢላ እዛ ልበይ ብፍርሒ ብኣፈይ ክትወጽእ እያ ትብል። ሓወይ። ዋይ፣ ኣንታ ሰብኣይ ማይ ክሕውስ ከሎ ዝኸፍእ። ስማዕ እንዶ፣ ናይ ወጻኢ ገዲፈንሲ ኮር ተገልበጥ ናይ ሎካል ክመርጻ። መድሓን ሓደ በዓል ድኳን ዓርከይ ኣሎ። ኦሪጂናል፣ ኦሪጂናል ሲሪላክ፣ እዚ እንታይ ዝበሃል፣ ቢጎስ፣ ኒዶ ዘሎ ናብኡ ክወስደካ። ኦሆ! ስማዕ እስከ፣ ኣድሓር ከመይ ክኣቱ? ገንዘብ ሃበና እሞ ባዕልና ክንገዝኦ። እቲ ባዕልኻ ኣምጺኻዮ ዘለኻ፣ ገዚእኻዮ ዘለኻ ግና ተደሊኻ ብልዓዮ ኢለን ኣመንጊገን ከብልዓኒ ዲኻ ደሊኻ ዘለኻ? ናብ ጨሓም ቆልዓ ክቕይራኒ ዲኻ ደሊኻ ዘለኻ? ንዓናይ ጥራይ ናብቲ እንዳ ክልተ ኣፉ ትብሎ፣ ንዓናይ ኣዋ ውሰደኒ። ዋይ ንዓኻስ ወደይ ከመይ ኣብ ክልተ ኣፉ ብረት ኣሲሮም እንተዝትኩሱኻ። ሓሸኒ። ናትካ እኳ እናሕረቐንስ፣ ኣነ ኸኣ ብወለንታይ ሰበይቲ ስመረት ክኸውን ኢለስ ከጋዝኣካ እሞ ምሳኻ ክቑረብ። በል ኪድ ኣታ ሰበይቲ ሰበይቱ። ሓቁ እኳ እዩ። ከምዚ ምስ ረኸበ ማሰኛ ወዲ ዓድና፣ ዝባን ናሕሲ ኔርካስ ናብ ባይታ፣ ሓኸለ በሊዕኻስ ናብ መዓንጣ፣ ጎይታ ኔርካስ ናብ ዓቀይታ፣ ንኣቱ ማታ ካብ ተክዐታ፣ ንኽብረት ሕስረት ካብ ሰዓረታ፣ ንውርደት እውን ጭንቀት ካብ ሰዓበታ፣ ክኸይድ ደታ ነዛ ቃላይ ክስኽተታ እዩ ዝበለታ። ኪድ ኣታ ዓይኒ ላፋ ዝበዝሖ ጣይታ፣ ኪድ ተሳኽተታ። ዋይ፣ እንታይ ክትረክብ ኣታ? ረኺብካኒ ዶ መወዳእታ? ሄለን፣ ጸባ ጡብ ኣደስ ዋዛ ጌርክዮ። ኣብቲ ክሊኒክ ዝኾነ ህጻን ስጋብ 6 ወርሒ ዝገብር፣ ብጀካ ጸባ ጡብ ኣደ ዝኾነ ተወሳኺ ምግቢ ወላ ማይ ከም ዘየድልዮ ኣይነገራኽን ድዩ? ኣንቲ ሚኩ ጓለይ፣ ደቂ ሎሚ ምጥባው መዓስ ይፈትዋ? ኣነሲ ነዞም ደቀይ ልዕሊ 2 ዓመት እንድየ ዘጥብዎም። ሕማም ትበሃል ቀሪብዎም ስለ ዘይፈልጥ ከኣ ገጽ ሕክምና ርእየ ኣይፈልጥን እየ። እሞ እቲ ጸገም እኮ ጸገመይ ዘይምፍላጥ ኣይኮነን፣ ካልእ ኣማራጺ ስለ ዘይብለየ። ያኽ ማሊክ ወማል ተልተላ ያ ሄለን፣ ከምዚ ኣብ ምስሪ ኣብ ኻርጅ ዝገብርዎ ርኢኺ ኣለኺ? ኣብ ገዛኺ ነታ ጓልኪ ማለት እየ። ቤቢ ማይንደር ዋላ ቤቢ ሲት ትብልዎ ማዓርፍ ከምዚ ትገብርላ። እንታይ ማለት እዩ እዚ ኸ? ዑስማን፣ እዚ ዓብን ኣገዳስን ጉዳይ ስለ ዝኾነ ስቕ ኢልካ ኣይትላገጽ። ሓቃ እያ። ብዛዕባ ህፃን ምዝራብ ማለት ብዛዕባ ወለዶ ንዛረብ ኣለና ማለት እኳ እዩ። ብዛዕባ ወለዶ እንድሕር ንዛረብ ኣሊና ድማ ብዛዕባ ሃገር ንዛረብ ኣለና ማለት እዩ። ልክዕ። ናይ ሎሚ ህፃናት ከኣ ናይ ጽባሕ ተረከብቲ ሃገር እዮም። ጥዑይ ኣእምሮ ሒዞም ዓብዮም ሃገሮም ክመርሑ ተኾይኖም ከኣ ብመኣዛዊ መግቢ ክህነጹ ክኽእሉ ኣለዎም ግድን። ሳሕ ከላም፣ እዛ ሃገር እኳ ጽባሕ ናባና እኳ እያ። ያ ጀማዓት ልኬር ማልኩም ያኺ። ነዛ ዘረባ መጢጥኩም መጣጢጥኩም ናብ ላስቲክ ኣጽሪኹማ ያኺ። ኣነ እኮ ይላገጽ የለኹን ያኺ። ቤቢ ማይንደር ዶ ቤቢ ሲተር ግበረ ትብላ ደኣ ካብ ላግጺ ሓሊፉ እንታይ ክኸውን ደሊኻዮ? ማዕዳ? ከላሚክ ሳሕ፣ ማዕዳ ሓሲበዮ ኣነ። ሓንጣል ዝባ ዶሞሲ ንቐለባ ዘይኣኽላስ ቤቢ ሲተር ክትቆጽረለን? ያ ለማህልም። እሞ እዚኣ ካብ ገረብ ዋላ ካብ እምኒ እያ ተፈጢራ ያኒ፣ ወይ ካብ እንዳ ጓል ወይ ድማ ካብ እንዳ ወዲ ሓደ ሰብ ያኒ ዝሕግዛ ተሳኢኑ? ኣቲ ስምዑ እንዶ ኣዞ፣ እዚ ዑስማንሲ ይምህብል ኣሎ ዶ? ሓቂ? ንመን ኢኻ? ንዓኻ ኣይኮንኩን፣ ኣነ ንዓየ። ንዓኻ እዩ ዑስማን። ስማዕ እንዶ፣ ስድራ ሄለን ድኻታት፣ ኣቦ ጓላ ዘይኣመነላ ምዃኑ እንዳፈለጥካ ከምዚ ምባልካ ማህቡል ኣይኮነን ካላ ከማን የብለካ። ዋ። እሞ ሄሉ፣ ጓልኪ 6 ወርሒ ስለ ዘሕለፈትሲ፣ ካብዞም ናይ ሃገርና ፍርያት ዝኾኑ 12 ዝርእቲ ዝተሰርሐ ተወሳኺ መግቢ፣ DMK፣ ከምኡ እውን ከምዚ ኣሕምልትን ፍረታትን ዘይተዳልውላ። እዋይ ለለ፣ እዚ ደኣ እሞ መዓስ ጠፊእኒ? ግን ን12 ዓይነታት ኣዝርእቲ ዝኸውን መግዝኢ ገንዘብሲ ካበይ ከምጽእ? ካበይ ክረክብ? ሄሉ፣ ናይ ግድን ኣይኮነን እኮ ካብ 12 ኣዝርእቲ ዝተዳለወ DMK ክትህብያ። ከመይ ማለትኪ እዩ? ሰለስተ ጉጅለታት ኣሎ። ካብ ኣእካል መሸላ፣ ጣፍ፣ ዕፉን። ካብ ጥረታት ባልዶንጋ፣ ዓተር፣ ዓይኒ ዓተር። ካብ ቅብኣት ድማ ፉል፣ ስምስም፣ እንጣጢዕ። ካብዚኣቶም ሰለስቲኦም ሓሓንቲ ወሲድኪ እኹል ዝኾነ መግቢ ክተዳልዊ ትኽእሊ ኢኺ። ብፍላይ ተብቂልክዮ ድማ ዝበለጸ። طيب يا جماعة الخير፣ እዚ እሞ ዋላ ኣዋጺና ንገዝኣላ። መላኪና يا جماعة الخير፣ እንታይ እያ ከጸብኣ ሳክት ድዩ ንበራ على الهوا ዝፈስስ? እሞ ሄለን ንጓል ኣብዚ ሒዛታ ትውጻእ እሞ ከምዚ ምሽ ኣሎ ሓለዋ ቅጢ ዝበሃል ኣሎ። ንሕና ኸኣ ብብሪጋ ዋርድያ ንወጻእ። كلام جميل፣ يعني ጽቡቕ ዘረባ ኣምጺኻያ ቴቴ። ንስኻ ጓል ሄለን ሪኢኻ ኣለኻ፣ ናይ ዕድመ እምበር ናይ ኣተሓሳስባ ፍልልይ ስለ ዘይብልኩም፣ يعني ብተሓሳስባስ ማዕረ ኢኹም ማለት እየ። ንሕና ስራሕካ ንሽፍናልካ፣ وبعدين ንስኻ ከኣኒ ንጓል ሄለን ሕቑፍ ኣቢልካ እንዳበልካ ምስኣ ትጻወት ማለት እየ። እዋይ ኣቱም ሰባት፣ ኣነ ስርሐይ ቀልጢፈ ስለ ዝውድእሲ ባዕለይ እንድዮ ንኽሕዘላ። ዳሕራይ ከኣ ሄሉ እንታይ ትገብሪ መሲሉ? እቲ ጸባ እንተመጺኪ ካብ ንሽቓቕ ተፍስዮ ኣብ ኣፋ መጺኺ ሽኾኽ ተብሊ። يا مهول، يا مهول. يا أخي، ጸባ ሽንቲ እዩ እንተመጺኪ ትሸንዮ ትብላ عليك الله. أنت مالك يا أخي؟ على واحد ما يا أخي. ኣስራሓያ። ስማዕ፣ ሎም መዓልቲ ምስ ቴቴ ተቐያየርኩም ኣለኹም። ካብቲ ናትካ ላግጺ እቲ ንሱ ዘምጽኦ ርእይቶን ሓሳብን ብዕጽፊ ይበልጽ። የቐንየለይ ለለ። ሄሉ ድማ ንጓልኪ ክጻወተልኩም ምስ ወዓልኩ ንዓ ብኩባያ እንዲ ክሕልብ ኣቢልኪ ክትህብያ፣ ንዓይ ከዓ ሽዑ ወላ መቕሺ ክኾነኒ ካብቲ ጡብኪ በዛ ፍንጃል ወላ ብኣ ጢብ ኣቢልካ። يا هلا هلا ሚካል፣ ወሕጂ እንታይ ትብላ? እሂ እሞ ሓቀን ሓንጣል፣ ሎሚ ሎሚሲ ብጥዕናኻ ክጠራጠር ደልየ። ንስኻ ሎሚ ኢኻ፣ ኣነ ግና እምበር ዶ ብጥዕና እየ ዘለኹ ምባል ካብ ዝጅምር ሓያለ እየ ገይረ ዘለኹ። ግን እንታይ እሞ ገብር? ማጮሎት ትወስድ ቤተሰብ ኮነ ፈታዊ ከዓ ዘይብለይ። መስፍን ከዓ ኣብ ቃላይ ተስኽተታ ኢሉኒ ኸይዱ። ናትካ ማይ ጮሎት ዓዲ ራእሲ ወይ ጋብር ደርዓንቶ ዘይኮነ፣ ናይ ሕማምካ ፈውሲ ባዕልኻ ኢኻ። ከመይ? መቸም ለባም ስለ ዘይኮንካ፣ ከመይ ዝብል ለባም ክብለካ ኣይትጽበን ኢኻ። ኣንታ ኣነ እንታይ ዝገበርኩ ሰብ እየ? መብራህቱ ከዓ እባ ግደፍ ኣይትጽረፈኒ። መን ደኣ ኣሎ እሞ ሽግረይ ከፋትሓኒ? በል ስማዕ ክነግረካ። ሕራይ። ሽግርካ ዘረባ ሰብ ዘይምስማዕካ እዩ። ኦይ፣ ከምኡ ኣይትበለኒ፣ ኣይተጋግየኒ። ኣነ ዘረባ ሰብ ዘይምስምዐይ ዘይኮነ፣ ዘረባ ሰብ ምስምዐይ ኣብ ጸገም ዘውድቐኒ ዘሎ። ዘረባ መስፍን ስለ ዝሰማዕኩ ደይኮንኩን ርእሰይ ዘራጊቶ ኣትያ ትሽከርክሮ ዘላ። ናቱ ዘረባ ስለ ዝሰማዕኩ ደይኮንኩን ሓዳረይ ብትቢቶ ኣትይዎ ዘሎ። ልክዕ፣ ዘረባ ሰብ ዘይምስማዕካ ክብለካ ከለኹ እኮ፣ ናይ መን ዘረባ ክትሰምዕ ከም ዘለካ ዘይምፍላጥካ ማለተይ እዩ። ንዘጋጥሙኒ ጸገማት ባዕለይ ክፈትሖም ምስ ጀመርኩ፣ ጌጋታት በዚሐኒ። ንሰብ ዘማኽረኒ እንተጸዋዕኩ ኸኣ ለውጢ ስኢነሉ። እሞ ሰባት ኣለሊ። ሕጅስ ቆልዓ ዝፈልጦ ክጠፍኣካ? ካብ ናይ ደገ DMK ናትና ጥረታት፣ ካብ 12 ጥረታት ዝተሰርሑ ከም ዝበልጽ ኣይትፈልጥን? እንድዒ። እንታይ እንድዒ ደኣ? እንድዒ ወ። ናይ ደገ ጥረታት ብላቦራቶሪ ከም ዝተመስርሑ ኣይትፈልጥን ዲኻ? ናትና ግን ኦርጋኒክ፣ ብተፈጥሮ ዝበቖሉ እሞ ኸኣ ዝሓሰሩ። ዋይ፣ ከምኡ ከለዎ ድዩ? እወ። ኣሽንኳይ ዶ ተጻዋርነት ዘይብሎም ህጻናት፣ ንሕና ዓበይቲ እኳ ካብ ደገ ተዓሺጎም ብዝመጹ መግብታት እኳ ኢና ቅድሚ ሕጂ ብዘይንፈልጦም ዝተፈላለዩ ሕማማት ከም በዓል መንሽሮ ብብዝሒ ንጥቃዕ ዘለና። እዋይ፣ ኣንታ ሓቅኻ ወ፣ እንታይ ካብ ርሑቕ ደገ ዝመጹ ዘይኮኑሲ፣ ኣነ ኣብዘን ጎረባብቲ ሃገራት ገይሸ ከለኹ፣ ኣንታ እቲ ፍረታት ናቶምሲ ከክንደይ ገለ እንዲ ዝኸውን ማይን ሓሰርን ከኣ ዘይጥዑም። ኣንታ እዚ ናህና ደኣ ደቀቕቲ ከለዋሲ ክምቅራ፣ ክምቅራ። ምምቃር ጥራይ ዘይኮነ፣ እወ። ዋላ ዝህብኦ ጥቕምታት እኮ መዳርግቲ ኣልቦ እዩ። ኣንታ ኣብዘን ዝበልካየን ሃገራትሲ፣ እዛ እንቋቑሖ ግዝፋ ክንዲ ናይ ሰገን ክነሳ፣ ክትጥበስ ከላ እኮ እንቋቑሖ ዘይጨኑ። እዋይ! ደቅናሲ ካውሎ ድዮም ደኣ ዝበልዑ ዘለዉ እንድየ ዝብል። በል፣ እቲ ሓቂ እዚ እዩ። እዞም ናትና DMK ካብቶም ናይ ደገ DMK ብቐዳምነት ብኳሊቲ መዳርግቲ የብሎምን። ብዋጋ እውን እቲ ዝሓሰረ እዩ። ስለዚ እዛ ኣስመረትን ጓለይን ኢለናኒ ክትብለኒ ዝጸናሕካ ሰሚዕካ ተግብራ ኢኻ። ኩሉ ንዓኻ ዝሓይሽ። ይሓይሽ እወ። ብዋጋ እውን እኮ ዝሓሰረ እኮ። ሓንቲ ክትፈልጣ ዘላትካ፣ እታ ዓንተወይ ዝበልካኒ፣ ጓልካ ቅርጸይ ከይባላሾ ዶ መልክዐይ ከይዓኑ ኢላ ንወዳ ጡብ ኣግዲፋ DMK ጥራይ ክምግቦ ዝበለትካ ግን፣ እወ። DMK ነቲ ህጻን ከም ተወሳኺ መግቢ ደኣ እምበር፣ ብፍጹም መተካእታ ናይ ጸባ ጡብ ኣደን ፍረታትን ኣሕምልትን ክኸውን ከም ዘይክእል ንገራ። ከምዚ ኸኣ ኣለዎ እዩ? ኣለዎ እወ። ብዙሓት ኣዴታት ብፍላጥን ዘይፍላጥን ነዛ በራሲት ቅርጸንን መልክዐንን ክብላ ንደቀን ዝበደላ ኣለዋ። ኣደ ብውሕዱ ንውላዳ ንልዕሊ 2 ዓመት ክተጥብቦ እዩ ዘለዋ። እቶም ጡብ ጸባ ኣዲኦም ጸጊቦም ዝዓበዩ ቆልዑት ኣብ ጥዕና ኣካላቶምን ኣእምሮኦምን ብሉጻትን ዕዉታትን እዮም። ግርም እኮ እዩ ዝብለኒ ዘሎ። ወረ ስለምንታይ እየ ሰበይተይን ደቀይን ንዓይ ዝሓይሽ እናነገራንሲ ናይዚ ሕሱም ደላላይ ምኽሪ እሞ ድማ ንዓይ ናብ ቁልቁል ዘእቱ ክነሱሲ ስለምንታይ ጽቡቕ ኮይኑ ዝስምዓኒ ዘሎ? ናይ ኣእምሮኻ ጸገም እዩ። ሓንሳብ ንመስፍን ፈሊጠ ኩሉ ኢልካ ስለ ተቐበልካዮ፣ እወ። ንሱ ዝጋገ ኮይኑ ይስምዓካኒ። ደሓን ድሕሪ ሕጂ ክትርእየኒ እንዲኻ። ይትረፍ ምኽሩ ነቲ ክፉእ ገጹን መሓጋጽ ኣስናኑ እንተርእየሲ እዚኣ ንቁልቁል፣ ንቁልቁል። ክንደይ ዓቐብ ዘይጠረጥና ዝበለ እሞ መን እዩ? እዚ ክጠፍእካ ኣድጊ። ኣድጊ ዶ ዝዛረብ ኮይኑ? ናይ ሰብ ኣድጊ እንዲ ከምኡ ኢሉ እሞ፣ ካብ ክሳዱ ንታሕቲ ሰብ፣ ካብ ክሳዱ ንላዕሊ ኣድጊ ካብ ምዃን የድሕንካ። ኣሜን፣ ኣሜን። በል ሕጂ ንዓናይ፣ ኣነ እኳ ኣይገዝኦን እንዴ፣ እቲ ግዝኣልና ዝበላኒ ኣስመረትን ጓለይን ግና፣ ነቲ ጥረምታት መግዝኢ ዝኸውን ገንዘብ ክህበን። ንዓና። እዋ። እንተኾይና እያ እሞ ጓል ክጥዕና ኣብይዋ። ብኸመይ እሞ ክትጥዕ? ሕጂ ከማን ብሕክምና እየ መፂአ ዝገደፋለይ የብለን፣ ናብ ዋርድ እየን ውዒለናኒ። እንተኾይነን? ሓቀን እየን ከኣ። ዕድሚኣን ሚዛናን በበይኑ ኮይኑ። ትሕቲ ክብደት ኮይና፣ ኣነ ከኣ ብሰንኪ ስራሕ ጽቡቕ ገይረ ኣይጥልዋን እየ ምስ በልክወን፣ ዝዛረብኦ ኣይፈልጣን እየን። በቃ ንስኺ ብጥዕና ጓልኪ ኢኺ ትጻወቲ ዘለኺ ኢለናኒ። እሞ ትሕቲ ክብደት ተተባሂላ ደኣ DMK ኣይሃባኽን? ሂበናኒ እምበር፣ ንሱ ግን ከም መወሰኽታ እምበር መተካእታ ጸባ ጡብ ኣደ ክኸውን ኣይክእልን ኢለን ኣምሪረን እየን ተዛሪበናኒ። እሞ ተቐላጢፍኪ ነቲ DMK ዘይትጅምርዮ? ውሽ፣ በጃኺ፣ እዛ ብህይወት ጓልኪ ትጻወቲ ኣለኺ ትብል ዘረብአን ብጣዕሚ ኣብ ሓንጎለይ ትመላለስ ዘላ። ይኣክል። ይኣክል? ዋ፣ ሄለን እንታይ ክትገብሪ ሓሲብኪ? በቃ፣ ኣነ ስራሕ ክገድፎ እየ። ዋ፣ እንታይ? እንታይ ክትበልዒ? እንድዒ፣ ኣነ ብጥዕና ጓለይ እምበር እንታይ ከም ዝበልዕ እውን ሓንቲ ዝሓሰብክዎ ነገር የለን። ሄለን፣ ጓልኪ ክተጥብዊ ተኾንኪ እኮ ክትበልዒ ጥራይ ዘይኮነ፣ መኣዛታት ዘለዎም መግቢ ክትረኽቢ እዩ ዘለኪ። እንድዒ እሞ፣ ኣነ ክበልዕ ኢለ ጓለይ ብጥሜት ኣይቀትልን እየ። ምርጫይ ኣይኮነን። ኣንቲ ሄሉ፣ ነዛ ጉዳይ ደጋጊምኪ ሓሲብክላ ዲኺ? ሓሲበላ እየ። ሕጂ እንታይ ከም ዝገብር እኳ ተዘይሓሰብኩ፣ ግን ሓንቲ ኣደ ወዳ ክተምዝን ዝመጸት ናብቲ ሕክምና፣ ሽግር ናቱ መፍትሒ ሒዙ ከም ዝመጽእ ካብ ተመኩሮኣ ነጊራኒ እያ። በቃ፣ ኣነ ኸኣ ንጸገመይ ኣብ ክንዲ ዝሃድመሉ፣ ክቃለሶን ክስዕሮን ክጽዕር እየ። በቃ፣ ቻው። ሓንሳብ ሄሉ፣ ሓንሳብ። ኖ፣ ሚኩ ፍጹም ኣይቅበለክን እየ። ካብ ሕጂ ኣትሒዝኪ መንገዲ ልማኖ ኣይትምርሕኒ። ኣንቲ ሄለን፣ ኣነ እኮ ሓፍትኺ እየ። እዚ ከም ልመና ኣይትቑጸርዮ። ዋ፣ ብጀካ ምልማን እሞ ካልእ ሽም ክትረኽብላ ኣይትኽእልን ኢኺ። ደሓን በቃ፣ ገዛ ክኸይድ እሞ ሓሲበ ክነግረኪ። ንዓኒ ሓንሳብ ስምዕኒ፣ እዚ ሓገዝ ናይ ሓፍትኺ እዩ። ኣቲ ሚኩ፣ በጃኺ። ሓሲብኪ ደሓር ደውልለይ። ሓራይ ዶ? ሓራይ፣ ሓራይ። ቻው፣ በቃ ቻው። ስምዒ፣ እንታይ ክትገብር እያ ጸኒሓ? ሕጂ፣ ሕጂ ኣባርርያ። ኣባርርያ? በል ደሓን ኣፍካ ይጸይቕ። ኣፍካ ይጸይቕ፣ ይጸይቕ። ኣብ ገዛእ ትካለይ ከም ድላየይ ኢለ ከለኹ፣ ኣባርርያ ኢለ ከለኹ፣ እንታይ ገለ ዓኽ ዘብል ጸብያ ኣለኒ ባዕለይ ዘይባረር። ሓወቦይ፣ ሓንሳብ እሞ ኮፍ በል፣ ኮፍ በል ደሓን፣ ኮፍ በል። ሕራይ ኮፍ ኢለ ኣለኹ። ሄለን ንሕና ከይሰወግናያ ባዕላ ስራሕ ገዲፋቶ ኣላ። ፈሊጠያ ነይረ። እንታይ ኢኻ ትፈልጣ? ስራሕ ክትገድፎ ስለ ዝደለየት እኮ እያ መመኽነይታ ፈጢራ፣ ጓለይ ሓንሳብ ሓሚማ፣ ሓንሳብ ዓንቀር ወሪዳታ፣ ሓንሳብ ከኽትባ እናበለት ስራሕ ተመክሮ ዝነበረት። ሕጂ ግና ንዓይ ኣምላኽ ቅንዕናይ ርእዩለይ ስራሕ ባዕላ ክትገድፎ እየ ካብ በለት፣ ከም ዓቢ ቅንዕና ዘይኮነ ጭካነ እዩ። ንስኺ ድሌትኪ ስምዓዮ። እስኺ ግና ሕጂ ኣፈርሂብኪ ብዘይ ስርሕካ ትብለክሞ ኣባርሪ። ኣይገብሮን እየ፣ ፍጹም ኣይውዕሎን እየ። እንተኾነ ኣደ ቆልዓ ስለ ዝኾነት ወሲኽካ ምሃብካያ። እንተዘየለ ግን ካብ ኣፋን ካብ ኣፍ ህፃን ጓላን ክትምንዝዕ። ኣቲ ንስኺ ግደፊ ዓቕለይ ትወድኒ። ኣነ ድየ ዋና ባላንስ? ንስኻ እምበር። እሞ ኣነ እንተኾይነ ዝበልኩኺ ዘይኮነ ዝኣዘዝኩኺ ግበሪ እብለኪ። ሓወቦይ፣ ኣብ ክንዲ ናይ ሰይጣን ናይ መልኣኽ ሓሳባት ዘይንሓስብ። ኣነ ሓንቲ ፍልይቲ ሓሳብ ኣላትኒ እሞ በጃኻ ስምዓኒ። ስቕ በሊ፣ ስቕ በሊ። ንስኺ ኣተሓሳስባኺ ኩሉ ግዜ ደይ ስግጥ እዩ። ሓራይ ኢልካ ጥራሕ ስምዓኒ እሞ ድሕሪኡ ትውስን። ሕራይ፣ ሕራይ ተዛረቢ። ሄለን ምእንቲ ስራሓ ክትብል ህይወት ውላዳ ኣብ ሓደጋ ዘእተወት ንጥፍቲ ሰራሕተኛ እያ። ትጠቡ ህፃን ኣብ ገዛ ገዲፋ፣ መሊኡ ንዝቐንዘዋ ጸባ ኣጥባታ ኣብ ሻቕ እናኽዓወት ብዘይ ተጎላባነት ትሰርሕ ሰራሕተኛ እያ። እሞ? ሕጂ ድማ ሓኻይም እኹል ጸባ ጡብን ተወሳኺ መግብን ብዘይምርካባ ትሕቲ ክብደት ኮይና ስለ ዝበልኣ ኣብ ገዛ ትብላዕ ዘይብላ ንጓላ ክተጥቡ ጥራይ ስራሕ ጠንጢናቶ። እዚኣ ዘይተደንግጸካ? ኣደንጊጻትኪ ዶ? ንስኺ እኮ ኣይትሓፍርን ኢኺ። እ? ሄለን ኣብ ገዛ ኮይና ብኾፋ ጓላ ተጥቡ እሞ ንስኻ ኸኣ ከይሰርሐት ደሞዛ ሃባ እኳ ትብለኒ። ጽቡቕ ገይረ ስለ ዝፈልጠካስ ከምኡ ይብለካኒ። እንታይ ደኣ ክትብሊ ደሊኺ? ከምቲ ቅድሚ ሕጂ እንዳ ዝማም ብጽፈታን ብርትዓዊ ዋጋኣን ተሸለመቶ፣ ሕጂ ድማ ኣብነታዊት ትካል ዘብል ሓሳብ ስለ ዘለኒ ስምዓኒ እሞ ንስኻ ትሽለም። ሄለን ድማ ቀሲና ስርሓ እንዳሰርሐት ጓላ ተዕቢ። ነዚ ሕቖን ከብድን ከራኽብ ዝኽእል ሓሳብ እንተለኪ ተዛረቢ። ከምቲ ብኦሮታን ኣብያተ ጽሕፈትን ኣብያተ ትምህርትታትን ዝግበር ዘሎ፣ ኣብዚ ትካልና ድማ ቤቢ ማይንደር ወይ ቤቢሲተር ዘይንገብር። ኣቋርጽዮ፣ እቲ እንግሊዝ ከቋርጽዮ፣ ብትግርኛ እንታይ ማለት እዩ? ምስ ዳይሬክተራት ቤት ትምህርትና ዘዕልል ዘሎ ኮይኑ እንዲ ተሰሚዑኒ። እሞ ዳይሬክተር እንዳ ዝማም ከኣ ኣለኹ ክትዛረብ። ሕራይ ጽቡቕ። ኣብዚ ትካልና ብድሕሪት ገፊሕ ቦታን ጥርሑ ክላሳትን ስለ ዘለና፣ ንናይ ሰራሕተኛታትና ቆልዑት ንመጽንሒ ወይ ድማ መውዓሊ ዝኸውን ቦታ ዘይነዳልወለን። ብድሕሪኡ? ብድሕሪኡ ደኣ ሄለን ጓላ ናብ ስራሕ ሒዛታ ትመጽእ። ኣብ መንጎ እንዳኸደት ድማ ተጥብዋ። እ? ኣብ መንጎ ስራሕ? እንታይ ደሞ ጸገም ኣለዎ? ስራሕ ክዝሕል እንከሎ ወይ ድማ ኣነ ይሕግዛ። በቲ ጓላ ትዕንግል፣ ኣጥባታ ድማ ኣየቐንዝዋን። ብዓቢኡ ድማ ትቐስን። ከምቲ ለለ ዝበለቶ ጻዕዳ ወርቂ ድማ ኣብ ክንዲ ናብ ሸቓቕ ናብ ዝምልከቶ ኣካል ጓላ ትወስዶ ማለት እዩ። ንስኺ ንዓይ ክትዕንዊ ዲኺ ማናጀር ተቖጺርኪ? ዋ፣ ኣንታ ሓወቦይ፣ ሰናይ ዘይትሓስብ፣ ሰናይ ዝሓስብ እኮ እዩ ሰናይ ዝረክብ። ስቕ በሊ፣ ስቕ በሊ፣ ፈላጢኺ፣ ፈላጢኺ ትብልዋስ መጽሓፍ ሓጸበት ኣይትግበርዮ። እ? ኣነ ንጓል ሓወይ ንዓኺ ኣብዚ ባዕለይ ዘምሃርኩኺ ንዓይ ክትሕግዝኒ እምበር ተገልቢጥኪ ኣረበሽቶ ክትሃርምኒ ኣይኮነን። ሓወቦይ፣ ኣይተረዳእካን እምበር እዚ ሓሳብ እዚ መጀመርታ ብኣምላኽ ጽድቂ፣ ብሰባት ድማ ዓቢ ሽምን ክብርን፣ ብዓቢኡ ድማ ብዝምልከቶ ኣካል ሽልማት ዘውህብ ብርቂ ሓሳብ እዩ። በሊ ክትፈልጢ፣ ክሳብ እዛ ሕጂ ብዛዕባ ምብራር ናይ ሄለን እንድየ ዝሓስብ ነይረ። ሕጂ ግና ብዛዕባ ናትኪ ምብራር እውን ክሓስብ። ሄሎ መብራህቱ፣ ከመይ ውዒልካ? እ? ደሊኻኒ? ኣበይ ክመጸካ? ሕራይ፣ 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 መጻኹ፣ መጻኹ፣ መጻኹ። ኣብ ርእስኺ ኣለኹ። ነቲ መብርኤል ከኣ ኣብ ርእሱ ኣለኹ፣ ጽውዓኒ ኣሎ። ኣብዚኣ። እንታይ ዝገበርኩ ሰብ እያ? ናታ እንታይ ኮንካ ከጸርጸር ትብል በይንኻ እንዳተዛረብካ ትኸይድ? ንሱ እሞ ጽንሓልካ። ሕጂ ምስ ክዳነይ ድየ ዘለኹ ዋላ ኣየለኹን? እንታይ ማለትካ? ብጽላለ ጨርቀይ ደርብየ ከይከውን። ናይ ኣእምሮ ሕሙም እኳ ሰባት እዮም ጥዑይ ከም ዘየለ ዝነግርዎ እምበር፣ እቲ በዓል ጉዳይ ኣይፍለጦን። ዋ፣ እንድዒ ልብኻ እምበሪ። ርእየኒ እስከ። ዋ፣ ክዳውንትኻስ ኣሎ። ግን እንታይ ኢኻ ኾንካ? በታ ጓል ሓወይ ክዓብድ ደልየ። ነቲ ሓወይ ተሰኪፈ እምበር ባራ ፎሪ ክብላ እዩ ዝግብኣኒ። ኣዝማድካ ኣይትእቱ። ንጓና እንተሰጒግካስ ምስኡ ጥራይ ኢኻ ትበኣስ። ምስ ስጋኻ ግን፣ ስጋኻ እንተሰጒግካ ግን፣ እ? ምስ ኩሎም ዓሌትካ ኢኻ ትበኣስ ኢልናካ ግን ኣይትሰምዕን ኢኻ። ኢልካኒ ወይ መዓስ ይሰምዕ ኮይነ? እ? ንሳ እኮ እያ ኸረው ኣቢላ ሒዛትኒ ዘላ። ሕጂ እንታይ እያ ገይራ? ኣነን ሓጺርኒ ይብል፣ ንሱ ኸዓ ተደቢሩ ስዕስዕ ከም ዝበሃልሲ፣ እታ ሄለን ንህፃን ጓላ ናብ መኻነይት 10 ሳዕኒ ስራሕ እንዳበደለትሲ፣ ስጎጊ ኣብላ ኣለኹሲ፣ ኖኖ ኣይትሰጓን ኢኻ፣ ንቆልዓኣ ዝኸውን ኣብዚ እንዳ ዝማም ናይ መጸበዪ፣ ናይ መውዓሊ ክፍሊ ግበረላ ኣይትብለኒ? ነታ ቆልዓ? ነታ ቆልዓ ወይ? እሞ ተጸሊላ ኣላ። ተጸሊላ እብለካ ኣለኹ። ወይለ፣ ስማዕ እንዶ፣ ሓቆም ደኣ እዮም፣ እዛ ንእሽተይ ፍልጠትሲ ሓደገኛ እያ ክብሉ። መስፍን፣ ገጽ ዶ ርእየካኒ? ባዕለይ እኮ እየ ምሂረያ። ንእሽተይ ፍልጠታ ክትብላ፣ ንዓ ክትረክብ ክትብልሲ፣ ንዓይ ናይዚ ኩሉ ዝገበርክዎ ብዘይ ዓስቢ ከተትርፈኒ? ሓንጣል ኣይሓዝካንን፣ ኣይሓዝካንን። እዞም ዓበይቲ ምሁራት፣ እዞም ዓበይቲ ምሁራት እኮ ርኢኻ ኣለኻ፣ ተጠራጠርቲ እዮም። ኣንታ እዚኣ እኮ ክትደፍር? ዋ፣ ክንዲ ዝኣክል ሓሳብ ኣምጺኣስ እሞ ስቕ ኢልካ ብሸለልትነት ዱብ ተብሎ? ዋ፣ እዚ ትካል እዚ እኮ ክትነግድ እምበሪ ንጽድቂ ዲኻ ከፊትካዮ? ጽናሕ እንዶ፣ ሕጂ ደኣ ቦርቂቐ ክድርብያ ድየ? ደሓን፣ ደሓን፣ ደንጒኻ ከማን። ብዛዕባ ናይ ሄለን እንተኾይኑ ናባይ ግደፎ። ቀደም እውን ምስማዕ ኣቢኻኒ እምበሪ፣ ኣደ ቆልዑ መትክኻት ምዃነን ነጊረካ ነይረ እየ። ሕጂ ኸኣ ቆልዓ ዘይብላ፣ ከመይ ዝኣመሰለ ጽብቕቲ ቆልዓ ከምጻልካ እየ። በቃ፣ ንዓኻ ተኣማሚነ እኮ እየ ሕጂ ክሰጓ ደልየ ዘለኹ። ቅሰን፣ ቅሰን፣ ቅሰን። ብዛዕባ እታ ናይታ መናጀር ዝበልካያ እውን፣ ብዝበልካያ ሰጥ ኢላ ትሰርሕ ጽብቕቲ ሊቕ ዝኾነት ቆልዓ ከምጻልካ እየ። ወዲእና። ሕጂ ብሓደ ቦታ በጺሐ ክመጽእ እየ፣ ተጸበየኒ ኢኻ። በቃ፣ ኣይትደንጒ፣ ኣባኻ ክጽበየካ እየ። ሕራይ። ና፣ ና። ናይዛ ተምጽኣኸ እዚኣ ኣላ ድያ እተን ሓሙሽተ? ደሓን፣ ደሓን፣ ደሓን። ናይ ሎሚ ብነጻ ናተይ ወዲና። ድያ። ቱብ፣ ቱብ። ኣታ መብራህቱ፣ ስማዕ እስኪ፣ ኣብ ግዜ ሓጋይ ነዞም መምሃራን እናተመላለስካ ጦቕ ኣቢልካዮም፣ ሕጂ ትምህርቲ ምስ ተዓጽወሲ እንታይ ክትገብር ኢኻ መጺእካ? ከምቲ ዝበልካዮ፣ ኣብ ግዜ ክረምቲ ትምህርቲ እምበር፣ ኣብያተ ትምህርቲ ኦፊሳተን ኣይዓጽዋን እየን። ብዙሕ ናይ ኦፊሳት ስራሕ ስለ ዘሎ። እሞ ንስኻ ኦፊሰር ዲኻ ዋላ ዳይሬክተር ዲኻ? እንታይ ኢኻ? ኣቦ ወንበር ኮሚቴ ወለዲ እየ። እሞ ንዓይከ ዋና ጸሓፊ ዶ ዋላ ተሓዚ ገንዘብ ክትገብረኒ ደሊኻ? እዚ ትብሎ ዘለኻ ብምርጫ እምበር ብናይ ውልቀ ድሌት ዝግበር ኣይኮነን። የግዳሲ ኣብቲ ቀንዲ መጸውዒ ክኣቱ። ሕራይ። ሚካል ደዊላትለይ ነይራ። ዶ? እሞ እንታይ ኢላትካ? ኣብዚ ግዜ እዚ ኣብ ዓለም ሓሳባት ይሽየጥ ዘሎ። እሞ ንስኻ ኸ ነዚ ሓሳባተይ ዲኻ ትገዝኣለይ ደሊኻ? ንስኻ እምበር ናይ ሚካል ብሉጽ ሓሳባታስ ብቐሊሉ ስለ ዝረኸብካዮ ዲኻ ውዱቕ ጌርካዮ ምሽ? ነየናይ ሓሳባት ኢኻ? ነቲ ሰራሕተኛታት ብዘይ ጭንቀትን ሻቕሎት ደቀን ነጻ ኮይነን ዝሰርሓሉ ኣብ ትካል እንዳ ዝማም መጸበዪ ህጻናት ናይ ሰራሕተኛታት ንግበር ዝበለትካ። ንዓይ እሞ እንታይ ዘርብሓኒ? እንዳ ዝማም እኳ ናይ ንግዲ ትካል እምበር ትካል ግብረ ሰናይ ኣይኮነን። እዚ ንዓይ፣ ኣነ ኸኣ ረብሓ እዩ ዘገድሰኒ። ብዙሕ ዓይነት ረብሓታት እንድዩ ዘሎ። ናይ ገንዘብ ረብሓ ግዝያዊ ሓጎስ እዩ ዝፈጥር። እቲ ሓጎስ ድማ ምስ ምውዳእ ገንዘብ ዝቕህም እዩ። እዚ ናይ ኣፍልጦ ማለት ሪኮግኒሽን ረብሓ ግን ብገንዘብ ዘይትመን ባህታ ዝፈጥርን ዘለኣለማውን እዩ። ኣነ ኣበሃህላኻ ፈጺሙ፣ ፈጺሙ፣ ፈጺሙ ክርድኣኒ ኣይከኣለን። ደሓን፣ ንዓናይ እሞ ከርእየካ። ንዓናይ። እዚ ናይ ደቂ ኣንስትዮ መምሃራን ናይዚ ቤት ትምህርቲ ናይ ህጻናት ደቀን መውዓሊ ክፍሊ እዩ። እዚ ሚኒስትሪ ትምህርቲ ዞባ ማእከል ንኹለን ኣብያተ ትምህርቲ ክገብራ ሓቢርወን እዩ። እቲ ዝገርመካ ግን ናይ ውልቂ ትካላት ከምዚ ዝገበራ ኣለዋ። ናይ ምስጋና ሰናይ ነገር ተባሂለን ከኣ ኣፍልጦን ሽልማትን ተዋሂበን። እቲ ረብሓኸ እንታይ እዩ? ደቂ ኣንስትዮ መምሃራን ናይዚ ቤት ትምህርቲ ሓሳባተን ከይተኸፋፈለ ንደቅና ስለ ዝመሃራን፣ ደቅናን ደቂ ካልኦት ከኣ ኣብ ናይ ማትሪክ ውጽኢት ዝለዓለ ነጥቢ ፎር ኣምጺኦም ሪከርድ ስለ ዝሰበሩ ተሸሊሞም። ካብዚ ንላዕሊ ዓወት ኣሎ ድዩ? ከምኡ ኸኣ ኣለዎ እዩ። እወ፣ ከምቲ ብናይ ዝሓለፈ ብጽሬትን ሕጋውነትን ንኻልኦት ትካላት በሊጽካ ኣፍልጦን ሽልማትን ዝተዋሃብካ፣ ሕጂ ድማ ነዚ ኣብ ናይ ውልቂ ኣብያተ ቁርስን ኣብያተ ምግብን ዘይተራእየ ናይ ህጻናት ደቂ ሰራሕተኛታት መውዓሊ ጌርካ ዓወትካ ዳግማይ ኣመስክር። ስምዒ እንዶ ሚኩ፣ ብዛዕባ ሄለን ዳ እንታይ ኢና ሰሚዕና? ጓላ ብሰንኪ ጥዕና ዘይምርካባስ ስራሕ ክትገድፎ ወሲና። ሱብሓነላህ፣ ሱብሓነላህ። ያ ጀማዓት ልኬር፣ ብዘይ ስራሕ ሄለን እሞ እንታይ ክትበልዕ እያ? ዋ፣ ንጓላ ከ እንታይ እያ ክትሕልበላ ደኣ? ዋይ ጓለይ፣ ዋይ ጓለይ። መቸም ቆልዓ ምዕባይ ካብ ብዙሕ ነገር እንድዩ ዝዕንቅፈካ። ግንሲ ስራሕ ገዲፋስ ወረ እንታይ እያ ትኾኖ፣ እንታይ እያ ትገብሮ? ኣታ ምሽ ኢልናኩም፣ ነታ ጓላ ናብዚ ሒዛታ ትምጻእ እሞ፣ ኣንሕና ሽዑ በብተራ ንሕልወላ። ኦይ፣ እዝስ ኣይከውንን እዩ። ሓወቦይ ኣይተቐበሎን። እሞ ክሳይ ዘይንገብር? እንታይ? እንታይ? ኩላትና ምሽ ካብ ደሞዝና ምሽ ነዋጽእ፣ ሽዑ ብማዕረ ንዓኣ ንመቕላ። ብጣዕሚ ጽቡቕ። እዚኣ ኸኣ ጽቡቕ ሓሳብ። ጽቡቕ። እዋይ፣ ኣታ ተተ ወደይ ክንደይ ትልብም። ሓንጣል ዘይሓስባስ ንስኻ ሓሲብካዮ? እንታይ ኢልኪ? እ? ውይ፣ ወይ ትጉደይ። ኣቲ እንታይ እሞ ክብል ጸኒሐ? እንታይ ኢለ? ንሳ ጥራይ ኣይኮነትን ኢላ። እቲ ደይ ደሃብ ክትብሎ ዝሰማዕካዮ ናይ ኩላትና ድምጺ እዩ። كلامك صح يا ለማለም። ሄለን ስራሕ እንድሕር ገዲፋቶ፣ ወላሂ እብለካ ኣለኹ፣ ኣነ እውን ክስዕባ እየ። እወ፣ ሓቁ ኣሎ ዑስማን። ዓምና፣ ሎሚ ንሄለን ጽባሕ ድማ ንዓና እዩ። ስለዚ ከምቲ ጭሕሚ ብጻይካ ክላጸ፣ ጭሕምኻ ማይ ልኸ ትብልዎ ንስኻትኩም? ዋይ፣ ዘይከውን ዘረባ። ግደፍ ተተ ወደይ፣ ንድሕሪት ኣይትመለስ። ዋ፣ እሞ ከመይ ገይራ እያ ሄለን ጭሕሚ ዘይብላሲ ማይ ተጠልቅዮ ዶ ዋላ እሞ ትግበረሉ ትብለና ዘላ? ነቲ ሓሳብ ምጽናሕ። ዓምና፣ ብዛዕባ ሄለንን ጓላን እንተዘይሓሰብካሲ፣ ኣዋልድ ወሊድካ ስለ ዘለኻስ ብደቅኻ ከይትሓስብን? ሓወቦይ። ንስኺ ይኣኽለኪ። ኣይኣኽለንን እዩ። ክሳብ ዝርዳእካ መመሊሰ ክደጋግመልካ እየ። ንስኺ ኣረዲእኽኒ ኣይሰማዕኹኺ። መብሬ ደጊምለይ። እ? ከምቲ ናይ ኣፍ መግበይቲ ብጠስሚ ኣይድረዝን እዩ ዝበሃል፣ እተን ዓንተወይ ብስምዒት ዝበልኩኺ ቃላት ሕጂ ክምለሳ ኣይክእላን እንድየን። ሄለን ግና ኣይትስጎግን እያ፣ ክትምለስ እያ። እ? ሚካ፣ ነታ ኣብ ጥቓ ኦፊስኪ ዘላ ክፍሊ ኣጸራርይዋ እሞ፣ ብድሕሪኡ ንጓል ሄለን መውዓሊ ዝኸውን፣ እ? ኣነ ዓራት ቆልዓን ከምኡ ኸኣ መጻወቲ ቆልዓን ጠሊበ ስለ ዘለኹ፣ እቶም ሰራሕተኛታት ምስ ኣምጽዎ፣ ንስኻትኩም ድማ ናብቲ ክፍሊ ኣእትውዎ ኢኹም። ሕራይ። ንስኻትክን ምስ ወለድክን ከኣ ክልተ ሰለስተ ዓራት ከኣ ኣብኣ ንገብር። ያ ዓምና፣ ብጀድ ያዕኒ ሓቅኻ ኢኻ ትዛረብ ዘለኻ? እህናይ ደኣ፣ እ? ወዲ መን ኮይነ ደኣ ካባኻትኩም ክፍለ? ንወዲ ጓለይ ኢለ ዝገዛእክዎ ሎካል DMK ስለ ዘሎ ድማ፣ ንተወሳኺ ጸባ ጡብ ክኾና ንጓል ሄለን ብማዕረ መቒለ ከምጽኦ እየ። ሓንሳብ ናበይ ክትከይድ?